ኣብ በረኻታት እዛ ዓለም ዘወር ምስ በልካ ብዙሕ ጽባቐታት ኢኻ ትረክብ። ሓምላይ ትርኢት እቲ ቦታ ርኢኻ ከይጸገብካዮ፣ ቀልብኻ ዝስሕቡ ዝተፈላለዩ እንስሳታት እውን ኣካል እቲ ትዕዝብቲ እዮም ዝኾኑ። ረበሻ ከተማ ዝለመደ ውሽጥኻ ድማ ብፍሉይ ስምዒት ከስተማቕሮ ይጅምር። ተፈጥሮ ከም ዘለዎ ፈውሲ ብዙሕ ሕማማት ከም ዝኾነ ብዝተፈላለየ ኣጋጣሚታት ተገሊጹ እዩ። በብዓይነቱ ዜማን ድምጽን እንስሳታት፣ ሽውሽውታ ኣግራብ፣ ኩሉ ተሓዋዊሱ ንደላይኡ ፍሉይ ባህታ እዩ ዝልግሰሉ። ስለ ዝኾነ እዩ ድማ ብዙሓት ሰባት ናብ ጽምው ዝበለ ቦታ ከይዶም ክዘናግዑ ዝረኣዩ። መልሰን ካዕረረ ዘይደንን ኣብ ገዛእ ነብሱ ዝኣምን። እንስሳታት ንወዲ ሰብ ከገልግሉ ዝተፈጥሩ ህያብ ፈጣሪ ስለ ዝኾኑ፣ ንሱ ድማ ካብ ጥንቲ ክሳዕ ሕጂ ይግልገለሎም እዩ። ሳላ እቲ ንጹህ ተፈጥሮ ድማ እዮም እዞም እንስሳታት ብህይወት ዘለዉ። መብዛሕትኦም እንስሳታት ዝብላዕን ዝስተን ክርከቦ ኣብ ዝኽእል ንዓይኒ ዝማርኽ ትርኢት ኣብ ዘለዎ እዮም ዝርከቡ። ገለ ካብቶም ምድረ በዳታት ዘየጽምኡ እንስሳታት ግን ገመል እዩ። ገመል ኣብ ዝኾነ ይኹን ቦታ ክነብር ዝኽእል ምዃኑን ጽምእን ጥሜትን ስለ ዝጻወርን ኣብ ድሩቕ ከባቢታት ዓለምና ከይተረፈ እዩ ብምሉእ ሓይሉ ከገልግል ዝጸንሓካ። ገመለይ ንበል እሞ ሰላም። ክህወኽ ክብል ክጎይ ጾር ናይ ጽዕነተይ ከይፈስስ ዝኸዓኽዎ መሊሰ ተተደቢረ ከይሓፍስ ቀዳማይ። ገመል ማለት ንሃገርና ብዙሕ ኣበርክቶ ዝገበረ እንስሳ እዩ። ሰውራ ኤርትራ ጀሚሩ ክሳዕ ዝውድእ ምስ ህዝቢ ኤርትራ ሰለይ ኢሉ። ብዘገምታዊ ጉዕዞ ደበና ዝዓብለሎ ኩነታት እናተጻወረ ክሳዕ መወዳእታ ኣብጺሕዎ። ህድኣት ዝፈቱ እንስሳ ስለ ዝኾነ ግዜ ይነውሕ እምበር ብርሃን ናጽነት ከም ዝርኢ ተስፋ ነይርዎ። ምኽንያቱ ኩሉ ግዜ ይድንጉ ደኣ እምበር ናብ ዝደለዮ ዝበጽሕ እሙን ኣገልጋሊ ስለ ዝኾነ። እዚ ስለ ዝተረድኦ እዩ እምበኣር ህዝቢ ኤርትራ መሳሊ እቲ ነዊሕ ጉዕዞኡ ክኸውን ዝሓረዮ። ኣብ ድላዩ ድማ ኣብጺሕዎ። ኣለኻ እንዳሞ ገመለይ ጉዕዞ መረሻ ትቕጽል ኣይትሙተኒ ንስኻ መብጽዓ ኣለኒ ምሳኻ። እዚኣተን ኣግማል እዚአን ብቕድሚ ምምጻእ ናይ መካይን ናይ ቀደም ኣቦታትና ካብዚአን ንባጽዕ ገይሮም ይገዓዙለን። ካብ ገማግም ቀይሕ ባሕሪ መርሰ ተኽላይን መርሰ ግልቡብን ኣብታ ከባቢ ዝመጻ ካብ ሽዕብ ገለመለ ናብዛ ዓዲ ገይሮም በዚአን ኣግማል መሰረት ገይሮም ይገዓዙ። ኣብ ውሽጢ ሽዱሽተ መዓልቲ ካብቲያ ስጋዕ ኣብዚያ ጉዕዜ ናቶም ይበጽሑ ናብዛ ዓዲ ማለት እዩ። ማዕረ ቁመቱ ዓቕሉን ጽንዓቱን ሮራ እንዲሮራ ኣብ ዘበን ገድሊ ኣብ ዘበን ሰውራ ኣብቲ መዋጥር ከርተት። ኣብቲ ኣይኮነን እንስሳ ንሰብ እኳ ማይ ዝሰኣነሉ ዝነበረ ኩነታት ብህይወት ከንብሮም ዝኽእል ብዙሕ ነገራት እናተሰከመ ምስኦም ኣብ ሜዳ ናጽነት በጺሑስ እንሆ ሎሚ ብናጽነት ይዕንድር። ከምቶም ኣብ ዝተፈላለዩ ቦታታት ዓለም ዝርከቡ ኣግማል ፌደሬሽን ቅድድም ኣግማል ጀሚሩ ሃገራዊ ውድድር ኣብ ምድላው ይርከብ። እዚኣተን ዘሎ እዚ እንስሳ ነኽብረ ስለ ዝኾይና ኣብ ግዜ ቃልሲ ህዝቢ ኤርትራ ዝገልገለት ብዙሕ ዝገልገለት እያ። እንደገና በዚያ በታ ብሄርና ብምሉእ ህዝቢ ኤርትራ ቅድም ናይ ኣግማል ዓለማውያን ስለ ዝኾይኑ ከምቲ ኣትን ስፖርት ዘኻየድ ዘሎ ከም ብሽክሌታ ዓይነት ከም ኩዕሶ ከም ንሕና ከም ስፖርት ናትን እንገብር ኣለና ማለት እዩ። ብዛዕባ ቅድድም ናይ ኣግማል ዘለዎ ኣብ ኤርትራ ተረዲኻኒ ብዓለማዊ ቅድድም ስለ ዝኾይኑ ካብ ኪሎ ሜትር ዕድመ 2 ዓመት 2 ኪሎ ሜትር ካብ 3 ኪሎ ሜትር 3 ዓመት ዕድመ ገመል 3 ዓመት ካብ 3 ኪሎ ሜትራት ካብ 4 ኪሎ ሜትር 4 ዓመት ን5 ኪሎ ሜትር 5 ዓመት ን6 ኪሎ ሜትር ካባ ብምሉእ ስጋዕ 12 14 ዓመት ይኸይድ እዩ ገመል ካብ 6 ኪሎ ሜትር ማለት እዩ። ኣኸያይዳ ናይ ኣግማል ዘለና ብዓለማዊ ነገር ሕጂ ውድድር ክንገብር ኢና ብዞባ ኣብ ሃይኮታ ሜዳ ኣሎ። ናይ 4 ኪሎ ሜትራት ተመሪጽና ኣለና፣ ክንገብር ኢና። ንቡር እዩ፣ ክድኽለል እዩ ከዳኽምን ኣለኻ እንዳማ ገባነይ ጉዕዞ መረሻ። ኣብ 1980ታት ብዝተገብረ መጽናዕቲ ኣስታት 2.6 ሚልዮን ዝኾኑ ኣግማል ኣብ መላእ ዓለም ከም ዝነበሩ ይንገር። ብዙሕ እዩ ዓይነቶም። ገሊኦም ናይ ስጋን ጸባን ክኾኑ ከለዉ፣ ገሊኦም ድማ ናይ ጽዕነት፣ ናይ መገድን ናይ ውድድርን እዮም። ገመል ዝተፈላለየ ዓይነት መግቢ ስለ ዝምገብ፣ ጸባ ገመል ብዙሕ ዓይነት ትሕዝቶ ኣለዎ። ስለ ዝኾነ ብዙሕ ሕማማት ከም ዝፍውስ እዩ ዝንገረሉ። ሓንቲ ገመል ኣብ ድሩቕ ቦታታት ካብ 2 ክሳዕ 6 ሊትሮ፣ ኣብ ልምሉምን ብዙሕ ዝብላዕ ዘለዎን መሬት ድማ ክሳብ 12 ሊትሮ ክትሕለብ ትኽእል። ኣብ ሃገርና ዝርከብ ኣግማል እውን ሓሊብካ ዘይውዳእ ከም ዝፍልፍላ እዩ ዝጥቀስ። ስለ ዝኾነ እዞም ኣብ ንኡስ ዞባ ተሰነይ ኬድና ዝረኸብናዮም ኣግማል እውን ነናቶም ጥቕሚ እዩ ዘለዎም። ዘለናዮ ቦታ ኣብዚኣ ኣልገረዳ ትበሃል፣ ኣብ ንኡስ ዞባ ተሰነይ ምምሕዳር ኣንጭሓይ ኣለና። እዚኣተን ብድሕረይ ዘሎ ኣግማል እየን። እዚኣተን ኣግማል ንክልተ ጥራይ ይስርሓ። ናይ ጉዕዞ ዝነበረሉ ቀደም ወናይ ቅድድም እዩ። ኣግማል ቅድድምን ጉዕዞ ንበይነን ክልተ ዓይነት ኣግማል እየ። ኣግማል ናይ ስጋን ጸባን ንበይነን። እታ ፍልልይ ናተን ተረዲኻኒ፣ እዚኣተን ጻዕዱ ትርእየን ዘለኽን ሕጂ ክርእየካ ድሓር። እዚኣተን ጻዕዱ ጻዕዱ ስለ ዝኾይነን ተረዲኻኒ ንበይነን ዓይነት ርእይታ ዓይነት ናተን ክትሪያ ከለኻ ተረዲኻኒ ጡብ የብላን፣ ከብዲ የብላን፣ ገለ የብላን፣ ብምሉኣታ ክትሪያ ብቕድመኻ ዘላ ተረዲኻኒ። ላኪን እቲኣተን ናይ ጸባን ስጋን ክንኸይድ ናብን ጽልም ዝበለን። እዚኣተን ኣግማል ብቕድምና ዘሎ ክንርእየን ዘለና ናይ ጸባን ናይ ስጋን ኣግማል ስለ ዝኾይነን ተረዲኻኒ። ቅድም ሕጂ ዝረኣናየን ናይ ጉዕዞ ናይ ቅድድም ኣግማል እዩ። ፍልልይ ናተን እዚኣተን ንሃለካ ዓበይቲ ኣግማል፣ እዚኣተን ንእሽቶ። እዚኣተን ሕጂ ንሃለካ እንታይ ሽሙ ጸባ ንሃለካ መጺኦም። ኣብ ሃገርና ዝፈርዩ ኣግማል ንውድድር ዝምረጹ ከም ዝኾነ እዩ ዝግለጽ። እዚ ኣብ ሃገራት ኣዕራብ ግኑን ዝኾነ ውድድር ኣብ ሃገርና ዘይፍለጥ ስለ ዝነበረ እምበር፣ ብቕዓት ናይዞም ኣብ ሃገርና ዝፈርዩ ኣግማል ዘጠራጥር ከም ዘይኮነ እዩ ነዚ ውድድር ኣብ ምስንዳእ ዓቢ ኣበርክቶ ዘለዎም ወነንቲ ኣግማል ዝዛረቡ። ቀዳማይ ጉዕዞ ዘጽፈፈ መዓስ ንድሕሪት ይምለስ፣ ዓቕሉ ምስ ሓይሉ ዘስመረ ዘይመሊሱ እዩ ዝሕደስ። ይብል ኣሎ እንዶ ትገመ። ኣርሓ ገመል ረባዕ እዩ ዝበሃል። ዋልታ ናይተን ብጉጅለ ዝኸዳ ኣግማል ድማ እዩ። ጸላኢ ከይኣቱ ይከላኸል። ተፈጥሮ ባዕሉ ተመላሊኡ ከም ዝኸይድ ምልክት እዩ። እንተበዲልካዮ ፈጺሙ ኣይርስዓካን። ሕኒኡ ከይፈደየ ዘይቀስን እንስሳ እዩ። እዙዝ እዩ። ዋንኡ መጺኡ ኣብ ዝደለዮ ሰዓት ኣንበርኪኹ ክጽዕኖ ይኽእል። ዘይፈልጦ ሰብ ምስ ዝመጽእ ግን ነኺሱ ክቐትሎ ተኽእሎታት ከም ዘሎ እዩ ዝንገር። መብጽዓ ኣለኒ ምሳኻ። እዚ ተባዕታይ ከይትኣቱ ኣግማል ይብል ኣሎ። እዚ ዘሎ ተረዲኻኒ፣ ተባዕታይ ናይ እቲኣተን ኣግማል ከም ዘይትኣቱ ኪዱ ይብለና ማለት እዩ። እር ክብል ከሎ ማለት እዩ። እዚ ገመለይ ገመል ኤሪትራ ማዕረ ቁመቱ ዓቕሉን ጽንዓቱን ሮራ እንዲሮራ። ዘይቲ ስምስም ንብዙሕ ሕማማት ከም ዝፍውስ እዩ ዝንገረሉ። መጀመርታ ኣብ ሃገርና እዚ ዘይቲ ንኽወጽእ ድማ ብሓገዝ ገመል እዩ ዝነበረ። ክሳዕ ሕጂ እውን ምስ ዝኾነ ከይሓወስካ ክስተ ዝኽእል ዘይቲ ስምስም በዚ ኣገባብ እዩ ተጻርዩ ዝወጽእ። እዚ ኣብ ከተማ ተሰነይን ካልኦት ስምስም ዝርከበለን ዓድታት ሃገርናን ክሳዕ ሎሚ ይቕጽል ኣሎ። ገመል ከቢድ ጽዕነት ተሰኪሙ ንነዊሕ ጉዕዞ ክኸይድ ዝኽእል ምዃኑ እቲ ካልእ ጽባቐ እዩ። ንኹሉ ኩነታት ኣየር ዝጻወር ምዃኑ እውን ካልእ ብልጫ። ዝባኑ ጉዕዞ ዘይክእሉ ሰባት ደይቦም ኣብ ድላዮም በጺሖምሉ እዮም። ንዝጠመየ ይዕንግል፣ ንዝጸምአ በቲ ንኹሉ ሕማማት ዝፍውስ ጸባኡ ይፍውስ። ኣብዚ ግዜ እዚ ድማ ብውድድር ኣብ ምዝንጋዕ እዩ ዝርከብ። ስለ ዝኾነ ዕቱብ ምክትታል ክግበረሉ መልእኽቲ ናይ ኩሉ ጥቕሙ ዝተረድአ እዩ። ገመለይ ንበል እሞ ሰላም። ክህወኽ ክብል ክጎይ ጾር ናይ ጽዕነተይ ከይፈስስ ዝኸዓኽዎ መሊሰ ተደቢረ ከይሓፍስ።